ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ክፉት መድረኽ ኦፕን ማይክ ዕዱም ጋሻና ተጋዳላይ ኣሰፋው ኣስመሮም ካብ ኡጋንዳ እዩ ምሳና ዘሎ። ኣሰፋው ሓወይ፣ ዕድሜና ኣኽቢርካ ኣብዚ ድምፂ ራድዮ ኤረና ትርከብ ዝበቓዕካ ዝስማዓኒ ታሕጓስን ዘለኒ ምስጋናን ብሽም ኩሎም ተኸታተልታን ኣዳለውታን ከመስግነካ ፈቱ። ታሕጓሰይ ወሰን የብሉን። ኣጋጣሚ ከዓ ንፋለጥ ኮይና ምፅናሕና ከዓ ካብኡ ዝበለፀ ከዓ ሕጂ። ዌልካም ኣሰፋው ሓወይ። ዌልካም ዌልስተይ። ዌልካም ንመን ኢና እንታ ዝኸውን ዘሎ ናበይ? ብዝኾነ ኣነ ኣሰፋው ኣስመሮም ከምቲ ዝበልካ ብጣዕሚ ደስ ይብለና። ኣነ እውን ኣዝየ ሕጉስ እየ። እወ። ካብተን ዘለዋና ማዕበላት መራኸቢ ብዙሃን ሬድዮ ኤረና ንኩሎም ምስ መሳርሕትኻ ንዓኻ እቲ ዝተገበረለይ ዕድመን ዘለኒ ክብሪ ኣዝዩ ልዑል እዩ። የቐንየለይ። መጀመርያ እሞ ከመይ ኣለኻ? ከመይ ኣሎ ናብራ ኣብ ኡጋንዳ? ሰማማዓካ ዶ ኣሎ? ከይድ ዶ ኣሎ ምሳኻ? ኡጋንዳ ይሰማማዓኒ፣ ኣዝዩ ይሰማማዓኒ። ደሓን እዩ፣ ጽቡቕ እዩ። በቃ ደሓን እዩ፣ ጽቡቕ እዩ፣ ጽቡቕ ተኣሽሙ ኣሎ፣ ደሓን እዩ። ድሕሪ ደሓንሲ ትሕተቱ ዓይነት ኮይና ምሽ? እወ፣ ማለተይ እንድሕር ተጠባቢቕና እቲ ደሓን ዝኾነሉ ወይ ከዓ ፍጹም ዝኾነሉ እወ። ኣብ ወገን ዓድና እንዲ ኣነ ብፍላይ ብጣዕሚ ብዙሕ ነገር ይስማዓኒ። ምሽ ኣለካ ኣብ ጫፍ በፂሐ ክሳብ ቅድሚ ዓመትን 6 ወርሕን 7 ወርሕን ጎቦታት ዓደይ፣ መሬት ዓደይ፣ ንፋስ ዓደይ እናጠመትኩ ዝፀናሕኩ ሰብ እየ። እወ። ሕጂ ብክንድኡ ዝኣክል ናፍቆት ኣለኒ። እቲ ዝነበረኒ ባህጊ ሎሚ ዶ ፅባሕ ካብቲ ዶባት ናይ ኤርትራ ናብ ውሽጢ ኤርትራ ሙሉእ ብሙሉእ፣ ከምዚ እትው ውፅእ ዘይኮነስ ሙሉእ ብሙሉእ ኣቲና መኸተምታ ይኸውን እቲ ናይ ጭቆናና ወይ ናይ ስደትና፣ እቲ ናይ ድኻምና መኸተምታ ዶ ይህልዎ ኢለ ይትስፎ ነይረስ። እወ። ሕጂ ንድሕሪት ተመሊሰ ድሓሪ ብደሓን እየ ክሰግሮ ዝደሊ እምበር ከምዚ ፅቡቅ ገለ ክኾነለይ ኣይክእልን። ብጣዕሚ እዩ ናፍቆት ዘለኒ። ተረዲአካ፣ ተረዲአካ ኣሰፋው ሓወይ። እስከ ቁሩብ ነዞም ተኸታተልቲ ድምፂ ራድዮ ኤረና ከምዚ ደሓን ኣነ እኳ ስለ ዝፈልጠካ እዞም ኩሎም ዝከታተሉና ዘለዉ መን እዩ ተጋዳላይ ኣሰፋው ኣስመሮም ሕፅር ኣቢልካ ነዛ ነብስኻ ተፋልጠለይ። ፅቡቅ። ኣሰፋው ኣስመሮም፣ ኣነ ወዲ ከባቢ ጨዓል ሃዳድን እየ። ፅዳዕ ትበሃል መበቆል ዓደይ። ኣብቲ ዝዓበኹሉ ቦታታት ብፍላይ ዓዲ ቀይሕ ከምኡ እውን ባፅዕ ገለን እውን ተማሂረ። እወ። ብዙሕ ግዜ እውን ኣብ ባፅዕ ኣሕሊፈ እየ። ናይ 90 ፊተውራሪ ተጋዳላይ ናይ ቀጣንን ናይ ሕፀትን እየ። እወ። ካብኡ ክልተ በቃ ትገድልን ገለን ዝብል ነገር ኣሎ። ኩሉ እቲ ምኽታት ብሰበብ ባድመ መባድመ ኣሎ። ኩሉ ዝታት ዝሓለፉ እየ። ድሕሪኡ 2004 ወርሒ 4 ተጣይሰ። ኣብ መጀመርያ ኣብ ኢንፍራስትራክቸር፣ እዚ ፊሸር ኢንፍራስትራክቸር ዝበሃል ዝነበረ በዓል ጢዖ ዕዲ ገላዕሎ ዝነበረ ኣብኡ ከም ባሕረኛን ከም ናይ ውሽጢ ባሕሪ ዌልደርን ኮይነ ይሰርሕ ነይረ። ድሕሪኡ ኣብ መጓዓዝያ ባሕሪ ነይረ። ኣብ መጓዓዝያ ባሕሪ እውን ካብ ዴክማን ክሳብ DMSS ሬድዮ ኦፕሬተር ኮይነ ሰሪሐ። ካብኡ ኣብ 2008 ዕለት 16 ናብ ሱዳን ተሰዲደ። ብሱዳን ኣቢለ 2008 እወ። እዩ ዝኸውን ዘሎ። ዕለት 16 ወርሒ 6 ኢለካ ነይረ 2008። ካብኡ 2008 ድሕሪ ክልተ ሰለስተ ወርሒ ኣቢለ ማለት ወርሒ 9 እወ። ናብ እስራኤል ኣንፈተ ኣምሪሐ። ሙሉእ ወርሒ 10 ኣብ እስራኤል ኣትየ ነይረ ማለት እዩ። ካብ 2008 ወርሒ 10 ኣብ እስራኤል ኣትየ ነይረ። 2014 ዕለት 19 ረቡዕ መዓልቲ እወ። ንቃልሲ ካብቶም ኣቐዲሞም ዝወሰኑ ኮይነ ቃልሲ ኢለ ምስ ሰራዊት ሕድሪ ተሰሊፈ ክጋደል ኢለ ናብ ኢትዮጵያ ናብ ትግራይ ኣትየ ምስ ሰራዊት ሕድሪ ንኣስታት 3 ዓመታት ኣቢለ ተጋዲለ ኣብ ዝተፈላለየ ማለት እዩ። ኣብ ኣባል ማእኸላይ ባይቶ፣ ኣባል ፈፃሚ ዝገለ እናበልካ ድሕሪኡ እቲ ናይ ቃልሲ ህይወት ከምኡ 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 እናበለ ድሕሪኡ እውን ካብቲኦም ሓድነት ኤርትራውያን ናይ ሓሙሽተ ሽዱሽተ ውድባት ሓድነት ዝተገበረሉ ኣብ 2008 ወርሒ 4 ብጉባኤ ዝወፀ ንዕኡ ከዓ ናብኡ ክሳብ ዝኣቱ ከም ምክትል ኣቦ ወንበር፣ ናይ ኣሰናዳኢት ዋና ፀሓፊ፣ ከምኡ እውን ናይ ኣሰናዳኢት ጠርናፊ ምክትል ኣቦ ወንበርን ገለ ኮይኑ ሰሪሐ። ካብኡ እናበለ ክሳብ 2020 ምውላዕ ናይ ኩናት ዝነበረሉ ምስ ሓድነት ኤርትራውያን ኮይነ ይቃለስ ነይረ። ድሕሪኡ ውግእ ኮይኑ፣ ውግእ ምስ ከደ ከዓ ምስ ዋልታ ሓፋሽ ማለት ኣብ በረኻ 30 ሕዳር 2020 ዘጣየስናዮ ወይ ድማ ዝተተኸለ ውዳቤ፣ ወተሃደራዊ ውዳቤ እዩ ነይሩ። ስለዚ ናይ ዋልታ ሓፋሽ ተጋዳላይ እውን እየ፣ ናይ ሰራዊት ሕድሪ ተጋዳላይ እውን እየ። እቲ ናይ ዋልታ ሓፋሽ ዝብል ግን ኣብ በረኻ ዝተመስረተ፣ ነቲ ዘለዎ ግዜ ነቲ በረኻ ዝበቅዕ ዝጥርንፍ ተባሂሉ። ምክንያቱ ኣብቲ በረኻስ እንታይ ኢና ተራኺብና መስለካ? ኤርትራውያን ኮይኖም ገጽ ናይ ሰራዊት ህግደፍ ክርእዩ ዘይደለዩ ንበረኻ ዝወፁ ሲቪል ነይሮም መንእሰያት፣ ካብኣታቶም እውን ዘለዉ ኣባላት ውድባት ዝነበርና ነርና። ሕጂ ንኩላትና ዝጥርንፍ ሓደ ወተሃደራዊ ጥርናፈ ጌርና ክንንቀሳቀስ ኣለና ብዝብል እዩ። ኣብ ጓሕጎት ጋንታ ኣፈሽም ዞባ ምብራቅ እዛ ዝለካ ዘለኹ ዕለት በቃ ከምዚ ንግበር ኢልና ነዚኣ ነዲፍና ዋልታ ሓፋሽ ኢልና ነቲ ገድሊ ፀንቢርናዮ። ከምኡ ከምኡ እንዳበለ ኩሉ ዝነበረ ውግኣትን ገለን ኣብ መጀመርያ ንህላዌና ከምኡ እውን ምስቲ ዝወርድ ዝነበረ ኩናት ኣብ ትግራይ ዝኸይድ ዝነበረ ክንዲ ዝከኣለና እናተጋደልና ዝፀናሕና ካብኣታቶም እዩ ማለት እዩ። ሕጂ ሰለስተ ገድሊ ኮይኑ ኣሎ። ኣርባዕተ ገድሊ እውን ክሳብ ዝሓለፈ ዓመት ኢኻ ኣብ ትግራይ ነርካ፣ ብድሕሪኡ ኢኻ ካብ ወፂኻ ማለት እዩ። እወ፣ ከመይ መሲልካ? ኣነ ከምዚ ዝብለካ ዘለኹ እቲ ጉዕዞ 8 ወርሒ ምስ ተዛዘመ ንሕና ኣርባዕተ ሓሙሽተ ሰባት ኢና ነርና በረኻ ዝነበርና ሽዑ። ምክንያቱ ኣብቲ ናይ ወርሒ ጥሪ ከቢድ ክባ ዝነበረሉ ኣብ ከባቢ ኢሮብ፣ ብፍላይ ከዓ ናይ ከባቢ ዓሮ ዝባን ኣሰፈ ዝበሃል ከቢድ ኩናት ኩላትና ተበቲንና እዮም። ብትን ኢሉ ዋላ እቲ ሰራዊት ናይ ትግራይ ዋላ ንሕና ተበቲንና ማለት እዩ። ሽዑ ብዙሓት መቃልስትና በቃ ገሊኦም ኣብ ኣዲስ ኣበባ ምስ ተበተንና ተኣሽም ጌርና ብኡ ቢሎም ተሪፎም፣ ገሌና ከዓ ከም ብሓድሽ ተወዳዲብና ነዚ ክንቃለሶ ጥራሕ ኢና ዘለና ኢልና ዝተመለስና ነርና። ብዝኾነ እንታይ ኢኻ ሕፅረልካ ደልዮ መስለካ? ኣብቲ ዝነበረ ናይ 2020 ዝወለዶ ናብ 2021 ምስቲ ዋልታ ሓፋሽ ዝብል ሰሪትናዮ ዝፀናሕና ከም ብሓድሽ እቲ ጉዕዞ 8 ወርሒ ብልፅግና ንወገን ዓዱ ገፁ፣ ህግደፍ እውን ንወገን ዓድና ገፁ ምስ ከዱ ደሓን ዝኾነ ናይ ምጥርናፍ ዓቕሚ ተረኺቡ። ሽዑ መንእሰያት ክጋደሉ ዝደልዩ መፂኦም፣ ብርክት ዝበለ ዓቕሚ እውን ጌርና። ኣብ ሓደ እዋን ክሳብ ናብ 60 ገፁ ክፍሊ ታዕሊም ኣብ ካምፕ ፋደይ ሕነ ኣጉላዕ ዝዓለምናሉ ወይ ዝተዓለምናሉ ግዜ ነይሩ ማለት እዩ። ሕጂ ኣብቲ ጋንታታት ንሱ በዓል ጋንታ ቢተው፣ ጋንታ ሙሴ ተስፋ ሚካኤል ገለ ዝበሃላ ዝነበራ ሽዑ ተጋደልቲ ዝነበሩ ዝተፈላለዩ ቦታታት ክህልዉ ይኽእሉ እዮም። ነዚ ይርእይዎን ይፈልጥዎን እዮም። እናበልኩ እየ ፀኒሐ። ክሳዕ መዓስ? ክሳብታ ናይ ፕሪቶርያ ምፍራም ትብል ናይ 2022 ምሽ መፅያ። 2022 ናይ ፕሪቶርያ ማለት ናይ ወርሒ ጥቅምቲ። ድሕሪ 24 ናብኡ ገፆም ኣንፈት ምስ ገበሩ ኣቐዲሙ ዝኸይድ ዝነበረ ክስታት ዕንቅፋት ክኸውን ዝኽእል ግን ካብ ኣሕዋትና መቃልስትና ዝመስሉ ዝወረደ እዩ። ድሕሪ ዕለት 27 ኣነ ካልኦት ኤርትራውያን ሲቪል ኣዴታት ከይተረፈ ዘለዎኦ ብጥርጠራ ከምዚኦም ሻዕብያ እዮም ህግደፍ እዮም ብዝብል ነገር ተጠቂና ማለት እዩ። ክሳብ እታ 27 እንተሓስኳ ትሕሸኒ ማለት እዩ። ካብኡ ንደሓር ግን እሱርን ናይ ሕክምና ተኣላይን ገለን ኮይነ እየ ሓሊፈ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ተጋዳላይ ኣሰፋው ኣስመሮም ኣባል ሰራዊት ሕድሪ እዩ፣ ካብ ኡጋንዳ ኣብዚ ኦፕን ማይክ ቀሪቡ ዘሎ። ኣሰፋ ሓወይ፣ እቲ ናትካ ታሪክ ኣብ ውሽጢ ሓደ ሰዓት ዋላ ፍርቂ ሰዓት ዝግለጽ ኣይኮነን፣ ነዊሕ እዩ። ንድሕሪት ክመልሰካ እየ ሕጂ፣ ቁሩብ ምእንቲ ክፈልጦ ዝደሊ ነገራት ከዓ ስለ ዘሎ፣ ንስኻ ሕጂ መጀመርያ ካብ ኤርትራ ክትወፅእ ከለኻ ሲ እንታይ ኮይነ ኢልካ ኢኻ ወፂኻ? ስለምንታይ ኢኻ ወፂኻ? ምን ተጋዳላይ ኢኻ ነርካ? ሓደ ዋርሳይ ተሃደመስ ይርዳእካ እዩ። ንዓኻስ እንታይ ጎዲልካ? እንታይ ስለ ዝኾንካ ኢኻ ንኤርትራ ገዲፍካ ወፂኻ? እዚኣ እስከ ንገረኒ። Oh my God። እንታይ ድመሲልካ? ሓደ መሰረቱ እቲ ናይ ዓድና ምረት፣ ናይ ዓድና ሕሰም ብኣልማማ ንኩሉ ዝረክብ እምበር ንዋርሳይ ፈልዩ ዝሃርም፣ ንተጋዳላይ ከዓ ንእሽተይ ሓለፋ ዝገብር ገለ ኣይኮነን። Of course ዝረብሕሉ ኣካላት የለውን ማለተይ ግን ኣይኮንኩን። ብመሰረቱ ግን ኣነ ደሓነይ ናብታ ቀንዲ ምክንያት መሰደዲኻ ትብል ክመልሰካ እንተ ደኣ ኮይነ፣ ኣብቲ ናይ 2007 8 ብብዝሒ ንበዓል ስዑድያ ጀላቡ ሒዝካ ምጥፋእ ገለ ገለ ዝነበረሉ እዩ። ኣነ ከዓ ቀዲመ እንታይ ኢለካ ነይረ፣ ኣብ መጓዓዝያ ባሕርስ ነይረ እየ። መጓዓዝያ ባሕሪ ከም ኦፕሬተር መጓዓዝያ ባሕሪ ኮይነ ሰርሕ ነይረ፣ ኣብቲ ፓይሎት ኦፊስ ማለት እዩ ኢለካ ነይረ። ሕጂ ኩሉ ፀቕጥታት ኣሎ። ሓደ ሽግር ናይቲ ዓዲ ከዓ ትሪኦ ኢኻ። ክልተ፣ ሳልሳይ ኣብቲ እዋን እቲ ኣነ እንታይ እዩ ማለት፣ ሓቂ ዘረባ ውግእ ንዝፈልጦ ብጣዕሚ እዩ ሕማቕ። ብዕሉ ከም ውግእ በዓለገ ሕማቕ ሓድጊ፣ ከም ናይ ውግእ ሓድግን ከም ውግእ ንዝኸፍእ የለን። ናይ ውግእ ሓድጊ ክፉእ፣ ውግእ ከዓ ዝኸፍአ እዩ። ሕጂ እቲ ዝኸፍአ ክፉእ ሓድጊ እዩ ዝገድፍ። ስለዚ እቲ ከም ዝበልኩኻ ናይ 90 ርኢኻስ ተመሊስካ ናይ በዓል ባድመ ርኢኻስ እንደገና ኣብቲ ግዜ እቲ ከዓ ነቶም ዝተጣየስና ዝነበርና ዋላ ኣብ ሚኒስትሪታት ደሓን ዝኾነ ስራሕ ኣይሃልወኒ ከዓ እንታይ ኮይኑ ነይሩ? ከምዚ ኣይ እዞም ናይ ሕጂስ እንተ ኣንዊሕካ ዝኣሰርካዮ ደርሆስ ዝተፈትሐ ትመስላ ገለ ዝበሃል ዝነበረ ምስላታት ንበዓል ንዓና እዩ ነይሩ። By the way ነዊሕ ዓመታት ተጸቢዩ ኣብ ዝሓለፈ ግዜ ዝወልዖ ኩናት ስርዓት ህግደፍ ካብኡ ዝነበረ ካብኡ ዝጅምር ባህግታት እዩ። ባህግታት ናይ ውግእ 16 15 ዓመት ጸኒሑ ዘተግበሮ ኮይኑ እዩ ዝስምዓኒ። ስለዚ ውዒሉ ሓዲሩ እዚ እዩ። ካልኣይ ነገር ሕልፈት የለን። ኣነ ሓቂ ዘረባ ማለት እዩ። ናብራኻ እውን ክትመርሕ ኣይትኽእልን። ደሞዝ እውን እኹል የለን። እቲ ደሞዝካን እቲ መነባብሮን እቲ ገዛ ክራይን እኮ ኣብ ገሊኡ እኮ ናይቲ ተጋዳላይ ይኹን ናይቲ ደሓነይ ናይቲ ኣገልግሎት ብስም ኣገልግሎት ጅሆ ዝተታሕዘ ስግደፎ እሞ ዋላ ናይቶም ትሑት ደሞዝ ነይሩና ክንብል ንኽእል ዋላ ናይ በዓል ኣነሲ እንድሕር ርኢኻ ማለት እዩ። ንገዛ ሓደ ሓደ ግዜስ ነታ ገዛ ክራይካ ጥራሕ እኮ ዘይትኣክል ግደፎ። ትመሃር ኣለካ ወይ እውን ከተምህር ኣለካ፣ ሓዳር እውን ክትመርሕ ኣለካ፣ ገለ ኣለካ ወይ ክትበልዕ ኣለካ ምሽ? ዝበዝሕ ግዜ ናይ ዝበዝሕ ሰብናሲ ንገዛ ክራይ እውን ዘይሽፍን ደሞዝ እዩ ዘለዎ። ኩሉ ሕጂ ግዳይ ኢኻ ማለት እዩ። እዚታት ኩሉ ጸቕጢ ይገብር እዩ። ብልዕሊኡ ግን ፖለቲካዊ ጸቕጢ ናይ ዓድና ክፉእን ኣሸጋርን ስለ ዝኾነ እዩ። እዋ ሕጅስ ዳርጋ ናብራኻ ከተመሓይሽ ኢኻ ወፂኻ እንተበልኩኻሲ ኣይተጋገኹን ማለት ከም ኣበል ኢኹም ትበሃሉ ነይርኩም ሓቂ? እወ እዚኣ በሉ ክትወፁ ገለ ብታ ናይ እስራኤል ዝኣተናላ እንድያ እዚኣ። ግን ናብራ ደኣ እሞ ሕጂ ርእየ እንዶ ኣነ ብንእሽተይ ከለኹ ትሕቲ ዕድመ ከለኹ ዳርጋ ተጋዲለ ኢለካ ኣለኹ። ሰሪሐ ክነብር ዝኽእል ነገራት ሞያ ኣለኒ እኳ ደኣ ማለት እዩ። ሰለስተ ኣርባዕተ ሞያ ኣለኒ ብዘይ ቃል ዓለም ዘለካ ዘለኹ። ሕጂ ሰሪሕካ ክንበር ይከኣል እዩ። በቃ ይሰርሕ ነይረ እኮ ኢለካ። ኦፕሬተር ኮይነ ኣብ ሚኒስትሪ፣ ብሚኒስትሪ ደረጃ እዩ ዝተሓዝ መጓዓዝያ ባሕሪ። ኣብኡ ነይረ እኮ እብለካ ኣለኹ። ስለዚ ናይ ደሞዝ ሽግር እዩ ፈፂምካ ክበሃል ወይ ናይ ምምሕያሽ ናብራ እዩ ኢልካ ክግለፅ ኣይከኣልን እዩ። ብመሰረቱ እቲ ናይ ናብራ ከተመሓይሽ ኢልካ ምውፃእ እውን ንሱ እውን ንባዕሉ ፖለቲካ እንድዩ። ስለምንታይ ካብ ዓዲ ኮይንካ ከተመሓይሾ ዘይትኽእል? እዚ እውን እኮ ንባዕሉ እኮ ፖለቲካዊ ፀቕጢ እዩ። ግን ከዓ ከምኡ ኣይኮነን። ኣሰፋ ሓወይ ጠፊእኒ ይኮነን ከዛርበካ ኢለ። ኦኬ። ታንክ ዩ። ኣነ ንስኻን ብ2014 ኣብ ተላቪቭ እስራኤል ኢና ተራኺብና ነርና ሓቀይ? ትኽክል። ኦኬ። ሕጂ ኣብኡ ንዓኻትኩም ምስ ተራኸብኩኹም፣ እዚኦም ከዓ ትሪኦም ዘለኻ ሕጂ ነቒሎም ክወርዱ እዮም፣ ናብ ሜዳ ክወርዱ እዮም ምስ በሉኒ ምርዳእ ኣብኒ ናበይ እዮም ክወርዱ እንታይ እዩ ዝብለን ዘሎ ኢለሲ፣ ቁሩብ ተሓዋዊስኒ ዳሕራ ረዲኦምኒ ኣብ ትግራይ ክኸዱ እዮም እሞ ኣብኡ ኮይኖም ንህግደፍ ክቃለስዎ እዮም ምስ በሉኒ፣ ዝሰማዕክዎስ እዛነይ ክኣምን ጸገም ገይርለይ ክርዳእኒ ይከኣልን ክኣምን ኣይከኣልኩን ማለት እዩ። ግን ናይ ብሓቂ ዳርጋ ካብቶም ዘፋነኹኻ ኢኻ ማለት እዩ። ኣያ ይስማዕ። ናበይ እየ ክመፀካ ደልየ፣ ኣሰፋው ሓወይ? ኣብ እስራኤል ቅድሚ ምእታውካሲ ብሲናይ ጌርካ ከመጺኻ፣ ብሲናይ ዝነበረ ኣመሓላልፋ ንሰምዖ ነርና ኢና ኣብዚ መደብ ደሃይ ስደተኛታት ኤርትራውያን ብሜሮን እስቲፋኖስ ዝቐርብ ዝነበረ። ኣብዚ ክንደይ ስቅያትን ክንደይ ኣለዎ ዝበሃል እቲ ክፉእ ምጭፍጫፍን ሞትን ዓመፅን፣ እዚ ኩሉ ሓሊፍካ እስራኤል ኣቲኻስ እንደገና ተገልቢጥካ ናብ ኣፍሪቃ ወይ ናብ ትግራይ ወሪድካ ክትቃለስ ቀሊል ኣይመስለኒ ንዓይ። ነዚ ስጉምቲ እዚ ክትወስድስ እንታይ ደሪኽካ? ንመን ተኣማሚንካ ኸ ናብ ትግራይ ኬድካ? እዚኣ እስከ ንገረኒ። ሕጂ ጽቡቅ ኣለኻ፣ ከምኡ ክብል ይኽእል እዩ። ሕጂ እቲ ኣጠማምታና እንድዩ ክመዓራረ እውን ዘለዎ ኮይኑ ዝስምዓኒ፣ ናይ ኩላትና ማለት እዩ፣ ናተን ናትካን ኣይኮነን፣ ብሓፈሽኡ ከም ኤርትራ፣ ከም ጽጉም፣ ከም ፖለቲካዊ ሽግር ዘለና ሰባት ሲ ኣጠማምታና ሓደ እቲ ካብ ወፃኢ ሃገራት ወፃዕኻ ክትቀርፍ ኢልካ ናብ ናይ ቃልሲ ቦታኻ ወይ ከዓ ናብ ሃገርካ ምምላስ ብኣና ዝተጀመረ ኣይኮነን። ኣብ ካልኦት ዓዲ ብጣዕሚ ብዙሕ ዝተገበረ ክኸውን ይኽእል እዩ፣ ግን ብዛዕባ ናይ ዓድና ክንደይ ሰባት ድዮም ፍቕሪ ሃገር ኮይኑና ድሓር ካብ ከምዚ ዓዲ ተጋዲሉ፣ ተምሃራይ ናይ ዲግሪ ነይሩ ወይ ተምሃራይ ዲግሪ ነይሩ። ንሕና ግዳይ ኣንፀፂርና ከይድና፣ ድሕሪኡ ኣብኡ ምስ ከድና ከዓ ካብቲ በቃ ሰኣን ኣብ ዓድና ምርግጋፅ እዩ ሕጂ፣ ማለት ፍትሒ ሰኣን ምርግጋፅ፣ ሰኣን ተቃሊስካ ኣብ ዓድና ፍትሒ ምርግጋፅ እዩ። ንሕና ዘዝተሰደድናዮ፣ ብድሕረና ዘዝጎበዘን ዘዝተወለደን ቆልዓ ዝስደድ ዘሎ ኢልካ ከም መርኣያ እውን ክትወስዶ ትግደድ ኢኻ። በቲ ሓደ ብሓፈሽኡ እንታይ እየ ግን ክብለካ ደልየ ዘለኹ፣ ብኣና እውን ዝተጀመረ ኣይኮነን። ከም ኤርትራውያን ዋላ እየ ዝብለካ ዘለኹ፣ ኣብ ዓለም ሙሉእ ዝግበር እዩ። ምእንቲ ዓዶም ኢሎም ሲ ዋላ ብዙሓት እዮም። ሕጂ ብዛዕባ ዩክሬናውያን ገለ ኣነ ይሰምዕ ነይረ፣ ዋላ እውን ብዛዕባ እስራኤላውያን እውን ይሰምዕ ነይረ። ካብ ኣሜሪካ፣ ካብ ኤውሮጳ፣ ካብ ገለ ዝሓለፈ ቅድሚ ገለ ዋርሕ ናብ ሰራዊት እስራኤል ከምኡ እንዳልና ጌርና ንሕና። እሱ ማለት እዩ። ሕጂ ነቲ በዳሊ ዝኾነ ንክትዕምፅ ወይ ከዓ ነቲ ዓማፂ ዝኾነ ወይ ነቲ ዘይተኣምነሉ ሓይሊ ንክትሃርም ትገብሮ ትወስዶ ስጉምቲ እዩ ማለት እዩ። እዚ ሓደ መዓራረ፣ ከምኡ እንተዘይጌርና ዋላ ሕጂ እውን ክንዕወት ኢና ዝብል ሓሳብ የብለይ። እዚ ተሰዲዱ ወፂኡ ዘሎ ወለዶና ብከምኣ እዩ ከይዱ ካብ ናትና ዝሓሸ ስልቲ ክምፅእ ኣለዎ። ካብ ናትና ዝሓሸ ስልቲ ካብቲ ንሕና ዝገበርናዮ ስትራተጂ ክሕንፅፅ ክኽእል ኣለዎ። ካብኡ ዝሓሸ ውዳቤ ክገብር ኣለዎ። ግን እታ መገዲ ግን ንሳ እያ። ማለተይ ናብ ዓድና ብምምላስ እያ። ናብ ትግራይ ዲኻ ክትምለስ፣ ናብ የመን ዲኻ ክትምለስ፣ ናብ ጁባ ዲኻ ወይ ጅቡቲ ክትምለስ ካልእ ሕቶ ክሕንፅፅ ኣለዎ። ይሓይሽ ዝበሎ ንሳ እያ። እታ ንሳ ንሕና ዝገበርናያ እያ። ግን ጌርካ ናይ ዓድና ሽግር ክትእለ ዝብል ነቕ ዘይብል እምነት እዩ ዘለኒ። ዋላ ሕጂ ማለት እዩ። ዋላ ሕጂ ብኸምኡ እዩ ክእለ ዝብል እምነት እዩ ዘለኒ። ስለዚ ክእለ ይኽእል እዩ። እዚ ኩሉ ተሰዲዱ ዝጠፍእ ዘሎ ሽዑ ትዝከሩ ድሕር ኮይንካ ኩሉ ህዝቢ ተናዊፁ እዩ ነይሩ። ኣብ ነፍሲ ወከፍ ገዛውትና ኣብ ዓድና መርድእ ኣትዩ ነይሩ። ደሓን ግደፎ፣ ዘመድ፣ ሓው፣ ወዲ ሓፍቲ፣ ወዶሞ፣ ወደኮ ሓደ ካብዚኦም እንተዘይመይቱካስ ዓርክኻ ወይ ወዲ ዓድኻ ግን ሞይቱካ ኣሎ። ወዲ ኣስመራ እንተኾይንካ ከዓ ወዲ ገዛውትኻ ማለት እዩ። ወዲ ተን ገጠራት እንተኾይንካ ከዓ ከምኡ። ሕጂ ሞት ናይ በዓል ላምፓዱዛ ዝስምዐሉ ዝነበረ እዩ። ናይ በዓል 2012 ኣሎ፣ ናይ በዓል 2011 ምጥፋእ ኣሎ፣ ክሳብ ሕጂ ድሃይ ዘይተረኸቦም ኣለዉ። በቃ ኣብ ምንቲ ምንታይ እዩ ንዝብል ነገር ተጓሳጒስና ዝዓገብናሉ እዩ። ካልእ ኣብዚኣ ክረስዐልካ ዘይደለ ንነዊሕ መዓልታት ዳርጋ ንሰሙን ገለ ኣብቲ ናይ እንዳ ሳዕሪ ሊቪንስኪ ፓርክ ዝበሃል ኣብ ተል ኣቪቭ ነጓሳጉሰሉ ነለዓዕለሉ ዝነበረ ግዜ እውን ነይሩ እዩ። ኣብ 2013 ወርሒ ጥቅምቲ ሕዳር ገለ ቢሉ እዩ ኣነ ከም ዝዝክሮ። እው ሓቀይ፣ ወርሒ ጥቅምቲ ናብ ሕዳር መእተዊ ዝነበረ እዩ። ሽዑ ሕጂ እቲ ህዝቢ እንታይ እዩ ነይሩ? ኩሉ ምልዕዓል ምስ ገበርናሉ ንሕና ብስንፍናና ኢና ናብዚ መፂእና እሞ ሕጂ ከዓ ንስኻትኩም ኢኹም ቀዲምኩምና ነቂሕኩም ዘለኹም ወይ ከዓ ነዚ ጉዳይ እዚ ክግበር ይከኣል እዩ ኣብ ዓድና ትብሉ ዘለኹም ሃየ ንመሬት ወሪድኩም ኣርእዩና፣ ንሕና ከዓ እግሪ እግርኩም ክንሰምዕ ተልእኾ ዋላ ካብቲ ሓፋሽ ህዝቢ ኣብቲ ዘብል ዝነበረ ኣብቲ ናይ እንዳ ሳዕሪ ኮይኑ ለይቲ ናቱ ተቃውሞ ዘስምዕ ዝነበረ። ምክንያቱ ንሕና ገበነኛታት ኣይኮንናን፣ ንዓናስ ጌጅ ኣይግባኣናን እዩ፣ እቲ እስሪ ቤት ኣይግባኣናን እዩ። ንሕና ኣብ ሓደ ውሱን እዚ ገደራ ሓዴራ ዝበሃል ደቡብን ሰሜንን ካብ ተል ኣቪቭ ተዘይኮይኑ እቲ ዝገርም ህይወት እንታይ ድዩ መስለካ? እቲ ናይ እስራኤል ምስ ኣተኻ እውን እቲ ክልተ ነገር ብሓንሳእ ዝቕበለካ። ሕጂ ርአ፣ ሓደ ሰሪሕካ ብዓዲ ዘለውን ክትኣለ ኣለካ። ካልኣይ ነገር እቲ ወረቐት ሒዝካዮ ዘለኻ ከዓ ከይትሰርሕ እዩ ዝብለካ። ሕጂ በቲ ሓደ ዘይሕጋዊ ስደተኛ ይብል፣ ተመሊሱ ክሰርሕ ዘይፍቀዶ ይብል። እቲ ሒዝካዮ ዘለኻ ወረቐት እንታይ ኢኻ ማለት እዩ ንስኻ? እንታይ ኢኻ ማለት እዩ? ብጣዕሚ ከቢድ ዝኾነ ሕልኽላኻትን ብጣዕሚ ከቢድ ዝኾነ ሽግራትን እዩ ሓሊፉ እቲ ናይ እስራኤል ማለት። እዚ ዝመረሮ ነዚ ዘስተማቐሮ ሓፋሽ እዩ ናብ ትግራይ ወሪዱ ኣብ ዓድና ዘሎ ሽግር መኸተምታ ክንገብረሉ ንኽእል ኢና። ካብቲ ኣብ ቋሕሰም 200 300 ኢሉ 400 ገፁ ሰብ ብሓንሳእ ኣብ ሓንቲ ካብ ክልተ ጀልባ ዝጠፍእ ዘሎ ብፍርቂ ናይዚ ሰብ እዚ ዋላ ከፊልና ዋላ እንተኸፈልና ብፍርቂ ናይዚ ዓቕሚ ሰብ እዚ ከፊልና ሓንሳብን ንሓዋሩን ካብ ፀቕጥን ራዕድን ካብ ስደትን ወረ ስደትን ካብ ድንቁርናን ድኽነትን ዓድና ከነገላግላ ይግባእ ዝብል መርሆ ወይ ናይ ሓሳብ መርሆ ስለ ዝነበረና ኢና ወሪድና ማለት እዩ። እዚ እቲ ሓፋሽ እውን ይኣምነሉ ነይሩ እዩ። ብሓንሳእ እኮ 5፣ 6፣ 7,000፣ 10,000 ዝኸውን እዩ ኣብቲ እንዳ ሳዕሪ ዝድቅስ ነይሩ። ቆልዕኡ፣ ሰብኣዩ፣ ሰበይቱ፣ ሽማግልኡ፣ ጥዑዩ፣ ሕሙሙ ኩሉ ኣብኡ ማለት እዩ። መንእሰዩ፣ ሽማግልኡ እቲ መሪሩ ካብ ዓዲ ቀጥታ መገዲ ንስኹም ዝወሰድኩም እያ ነይራ። ሕጂ ንመሰልካ ደው ምባል ኣብኡ እንተምሂርካዮ ንመሰሉ ክቃለስ ከም ዘለዎ እውን ንቕድሚኡ ሓሊፍካ ከተርእዮ ኣለካ እዩ። ምክንያቱ ዴሞንስትሬሽን ንግበር ኢልና እኮ ኣብኡ ኣለዓዒልናዮ። ሰላማዊ ሰልፊ ጌርናስ መሰልና ንረጋገፅ ኢልና እንድሕር ደኣ ኣለዓዒልናዮ፣ ተቓሊስና መሰልና ንረጋገፅ ኢልና ኣለዓዒልና ከዓ ናብ ክውንነት ከነምፅኦ ንኽእል ኢና፣ ናብ ኖርማል ናይ ዓድና ህይወት ከነምፅኦ ንኽእል ኢና ዝብል ዕግበት እዩ ከምኡ ወሲድና ክብለካ ኢለ ኣንዊሐ እንተዘይኮይነ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓውና ተጋዳላይ ኣሰፋው ኣስመሮም ካብ ኡጋንዳ እዩ ዘሎ። ኣሰፋው ሓወይ፣ ጽን ኢለ ክሰምዓካ ጸኒሐ። እቲ ታሪኽ ዋላ ኣነ እኳ ተፈለጥክዎ፣ መጽየ ርእየኩም ስለ ዝነበርኩ እቲ እንዳ ሳዕሪ ገለመለ ነቲ ተኸታታሊ ንኸይድውሾ ኢለ እየ ስቕ ኢለ ክሰምዓካ ጸኒሐ። ናብ እስራኤል ክሓስብ ከለኹ ኩሉ ሻብ መጽየ ርእየኩም፣ ንስኻትኩም ናይ ብሓቂ ተኣምራት ኢኹም። ከማኻትኩም ጽዒሩን ሰሪሑን ሸቂሉን ዝነብር ሓያል ሕብረተሰብ ናይ ብሓቂ እየ። ኣብ ሕጂ ቅድሜኻ ኮይኑ ደኣ እምበር ፖዚቲቭ። ኣነ ብኣኻትኩም ሕማቕ ሰብ ክዛረብ ክሰምዕ ከለኹ ብእስራኤል ብጣዕሚ እዩ ዝገርመኒ። ኣይትፈልጥዎምን ኢኹም እየ ዝብሎም። ምክንያቱ ከምዛ ዝበልካያ ብዘይ ፍቓድ ወረቐት፣ ብዘይ ገለ፣ ብዘይ ቅሳነት ንርእሴኹም ሰሪሕኩም፣ ንርእሴኹም ኮንኩም ንህዝብኹምን ንስድራኹምን ትኽእሉ ኢኹም። ተረዲእኻኒ? እዛ ኩላ በዓል ሊብያ ተኣሰረት ገለመለ ብናትኩም ፋይናንስ ትወፅእ እያ። ማልሲ ጽቡቕ ኣይረኸብኩምን። ወፅዓ ኣብ ርእሲ ወፅዓ እዩ ኮይኑኩም። ናብታ ተመሊስካ ናብ ትግራይ ጌርካ ኣንጻር ህግደፍ ምቅላስ ናብኣ እየ ክምለሰካ ደልየ። ኣሰፋው ሓወይ፣ ሕጂ እውን ክደግመልካ፣ ከምኡ ክኸዱ እዮም ከነፋንዎም ኢና ኢሎም ኣጋጣሚ እውን ነይረ ከፋኑ ከዓ ስለ ዝመጻኹ ሰብ ክፋኖ ማለት እዩ። ከየተሓሳስበኒ ይተረፈን። ምናልባት ሕጂ እቲ ዝሓተካ ሕቶታት ስቱፒድ ክኸውን ይኽእል እዩ። ኣነ ኣብኡታት ስለ ዘይተሳተፍኩ እውን ንስኻ ካብቲ ሜዳ ነርካ፣ ኦኬ? ሸለል በለኒ ኢኻ። ኣነሲ ሲሪየስሊ ናብ ሓደ ነገር ከምዚ ዓይነት ስጉምቲ ክወስድ ተኮይነስ ጋራንቲ የድልየኒ፣ ተረዲእካ? ኣትሊስት ጥጡሕ ቦታ ረኺበ ክቃለስ፣ እዚ ግን ውሑስ ክኾን ኣለዎ ንዓይ። ከምዚ ምስ ብዙሓት ኣዕሊለ ዝሰምዖ ግን ናብ ትግራይ ተመሊሶም ክቃለሱ ዝኸዱ ብጣዕሚ ሕጉሳት ኣይኮኑን። ንስኻ ኣብኡ ስለ ዝነበርካ ከተብርሃለይ ትኽእል ኢኻ፣ ብዘይገድስ። ግን ናይ ብሓቂ እየ ዝብለካ ዘለኹ፣ ዳርጋ ልዕሊ 90 ፐርሰንት ዝሓተትኮም ኩሎም ማዕረ እቲ ህወሓት ወይ እቲ መንግስቲ ትግራይ ኣብቲ ሰዓት እቲ ዝነበረስ ዳርጋ ከምዚ ንህግደፍ ዝሓልየሉ ዓይነት ገይሮም ዝገልፅዎ እውን ኣለዉ። ሕጂስ እስከ ንገረኒ፣ ሓደ ንመን ተኣማሚንካ ከድካ ናብኡ? ኣብኡ ምስ ከድካ ኸ እንታይ ኣጋጢምካ? ሕጉስ ዶ ነርካ? ኣትሊስት ከምቲ ተጸበኻዮ ዶ ጸኒሕካ? ከመይ ረኺብካዮ እቲ ቃልሲ እስከ ንገረኒ። ከምቲ ተጸበኻዮ ዶ ጸኒሕካ ዝበልካዮ ሓቂ ንምዝራብ ማለት እዩ። በቃ 100 ፐርሰንት ግልባጥ ናይቲ ዝተጸበኽዎ እዩ ጸኒሕኒ። እንታይ ተጸቢኻ ከድካ? እንታይ ሕጂ እንታይ ዝጽበዮ ዝነበርኩ እንታይ ነይሩ መስለካ? ሓደ፣ እቶም ብድሕሪት ዝገደፍናዮም ብጾትና ኣብቲ ዝነበርናዮ ውዳቤታት ናትና ሙሉእ ባህላ ማለት ናትና ሙሉእ ኩነታት ክገብሩ እዮም። እቲ ብድሕሪ ዝተረፈ ሓደ ክመጽእ እዩ፣ ደፊኡ ሓይሊ ክመጽእ እዩ ዝበልናዮ ኣብ ደውታ ኣትዩ ንባዕሉ ኣብ ምሽርራፍ ኣብ ምክፍፋል ኣትዩ። እቲ ብድሕሪት ዝገደፍናዮ ውፍር ደሓን እተው ነርክበኩም ኣለና ኢሉ ዝገደፍናዮ ብድሕሪ ዝነበረ ውዳቤና ሲ ንባዕሉ ተመቃቂሉ። ሓደ እዚ። ካልኣይ እቲ ኣብ ትግራይ ዝፀንሐና እቲ ዝበሃለና ዝነበረን ኣብ ትግራይ መሪር እዩ። ኣነ ሕጂ እንታይ ዝሓስብ መስለካ ነጊረካ፣ ኣነ ኣቐዲመ ኣነ ናይ 90 ተጋዳላይ ካብቶም ፊተውራሪ ተባሂሎም ዝፍለጡ ዝነበሩ ታዕሊም ወይ ድማ ናይ ፈንቅል ተባሂሉ ዝፍለጥ ዝነበረ ናይ 90 ዝተዓለሙ ካብኣታቶም ገለ ኢና። ጀሪካና ፈንቅል ንፀርቦ ዕንጨይቲ ብረት ዝመስል ፈንቅል ገለ እዩ። ሕጂ እቲ ገድሊ ይፈልጦ እየ ክብለካ ኢለ እየ። ምረቱ፣ ፅምኣቱ፣ ድኻሙ፣ ዕርቃኑ ይፈልጦ እየ። በቃ ካልእ ከማን ንፈልጦ የለን፣ ብጀካ ዕርቃንን ፅምእንሲ ንፈልጦ ካልእ እውን የለን ምባል ይቐልል ማለት እዩ። ሕጂ እሱ ከጋንፈና ኢና ኢልና ሓሲብና እምበር ከምዚ በቃ ዘይርድኣካ ሓላኺቶ ወይ መቑረና ክረኽበና ኢልና ሓሲብና ኣይንፈልጥን። እንታይ ንደሊ ነርና? ባዕልና ነፅንዕ፣ መሬቶም እዩ። መሬት ናይ ትግራይ ከዓ እንታይ ከጥቀመሉ ክንጥቀም ወይ ድማ መንግስቲ ኢትዮጵያ ሓደ ንውጉኣትና እንድሕሪ ሓኪምልና፣ ካልኣይ መበገሲ ክኾነና እንድሕር ደኣ ክኢሉ እኹል እዩ። ኢትዮጵያ ብደረጃ ትግራይ ዘይኮንኩ ዝዛረብ ዘለኹ ሕጂ ብደረጃ ኢትዮጵያ ናይቲ ሽዑ እየ ዝዛረበካ ዘለኹ። ክኾነና ኢልና ንሓስብ ፀኒሕና። ድሕሪኡ ግን ንሕና ዘይንፈልጦ ባህሊ ናይ ውድባት ኤርትራ ምጭጫሕ፣ ምፍልላይ፣ ሕድሕዱ ምምንጫት ገለ ፀኒሑ። በቃ እቲ ባህሊ ንሱ ስዒሩና። ኣብዚኣ ሓንሳብ ኣሰፋው ሓወይ፣ ንርእሲኹም ዲኹም ኣብኡ ከድኩም ሓሚቕኩም እቲ ስኒት ክትገብሩ ዘይከኣልኩም፣ ዋላ እቶም ንዑ ምፁ እዚ መሬት ሂብናኩም ኣለና ከነተባብዓኩም ኢና ዝበሉኹም እዮም ደለኹሞ ዘይቀረቡልኩም? ንኣብነት እቶም መንግስቲ ትግራይ ሕጂ ንኣብነት ህወሓት ሲ ኣብ መሬቶም ኮይንካ ክትቅለስ ከለኻስ ኩሉ ፈልጡ እዮም። ሕጂ ካብቲ ወቐሳ እንደ ዝብገስ ዘለኹ ኣሰፋው ሓወይ፣ ንኸይንሰርሕ ዕንቅፋት ይኾኑና ነይሮም። ብኣውራጃ፣ ብዓሌት፣ ብገለ፣ ብሃይማኖት ኩሉ ይፈላልዩና ነይሮም። እዚታት መዓት ክሲ እዩ ዝመፅእ ኣብዚ ክትዛረብሉ ከማን ሓንሳብ ሓንሳብ ሲ የሰክፈካ፣ ተረዲኻኒ? ሕጂ ግን ንስኻ ባዕልኻ ኣብኡ ስለ ዝነበርካ እዚ ሓቂ ዲኹም ኢሎም ክኸሱ ከለዉ ትቕበሎ? እወ፣ ሕጂ ናይ መን እቲ ሕማቕ ዝበልካ መጀመርታ ዋናታት ንሕና እንዲና። ክብድህ ዝኽእል ድልውነት ኣይነበረናን፣ ንዕኡ ዝብድህ ድልውነት ኣይነበረናን። ነቲ ናታቶም ዕንቅፍቲ ክብድህ ዝኽእል ድልውነት ሓደ ፖለቲካዊ ብቕዓት ውዳበ ኣይነበረናን። ምክንያቱ ሙሉእ ደገፍ ክገብሩልና እዮም። ንሕና ከዓ ካብቲ ኣብ ባሕሪ ዝጠፍእ ዘሎስ ርብዑ ዋላ እንተኸፊልና ገለ ከምቲ ዓንተወይ ዝበልኩኻ ብኣኣ ጌርናስ ከነዕውቶ ኢና። ሕጂ መን ይኣቱ መን ይዕወት፣ መን ይኣቱ መን ይተርፍ ኣይኮነን እቲ ሕቶ። ግን በቃ ውሑድ ዓቕሚ ከፊልና ናይ ክልተ ጃልባ 30 40 ሰብ ዋላ ከፊልካስ ኣብ ኤርትራ ክረጋገፅ ይኽእል እዩ ሓርነት ዝብል እዩ ንዓና ዘፈረና። ሕጂ ኣብኡ ንሕና ባይዘወይ ንሕና ንወርድ ዘለና እንታይ ይመስለካ? ሓደ እቲ ፍቓድ ናይ መንግስቲ ኢትዮጵያ ምኽኣ ሰንዓ ፎርም ዝበሃል ነይሩ ትካል ነተን ናይ ውድባት ዝከታተል ብመገዶም ገይሮም እንዲዮም ዘስልጥዎ። ሕጂ እቲ ውድብ እዩ ግን እቲ ንሰራዊት ሕድሪ ዝምእክል ዝነበረ ውድብ ማለት ግሃድአ ሕድሪ፣ ግንባር ሃገራዊ ድሕነት ኤርትራ ሕድሪ ዝበሃል ብናቱ ኣፍልጦ ናትና ተጋደልቲ እዮም ይምፅኡና ኢሉ እዩ ሕጂ ዝወርድ ዘሎ። ምስ ወረድናዮ ንሱ ግን እንታይ ኮይኑ መስለካ እቲ ውድብ እቶም ኣመራርሓ እቶም ተጋደልቲ ብጣዕሚ እዮም ዝገርሙ፣ በቃ ብጣዕሚ እዮም ጀጋኑ። ሰራዊት ሕድሪ ማለት ብጣዕሚ ዝገርም ሰራዊት እዩ ነይሩ፣ በቃ ብጣዕሚ ዝገርም ማለት እዩ። እቶም ናቱ ኣመራርሓ ዝነበሩ ግን ሓደ ነቶም ናይ ኢትዮጵያ መራሕቲ ነቲ ኩነታት ዝከታተልዎ ከምዚ ብዓርከይ ሓደ ሓደ ግዜስ ከምዚ ናይ ደቂ ሳሕልን ናይ ደቂ ደደቢትን ዝምድና ኮይኑ እዩ ዝስምዓካ። ምክንያቱስ ነቲ ብደደቢት ኣቢሉ ዝመፀ ሓደ ብሳሕል ኣቢሉ ዝመፀ ወይ ብባርካ ኣቢሉ ዝመፀ ኣዕርኾም ገለ ይፀንሑ እሞ ሕጂ ኣብታ ናይ ሽምግልና ድዩ ኣብተን እንዳቡናት ናይ ትግራይ ይራኸቡ፣ ኣብኡ ዘትዮም እዮም ዝውድእዎ። ሕጂ እቲ ናትካ ምንቅስቃስ እቲ ናይቲ ወለዶ ምንቅስቃስ ብፍላይ ከዓ ኣብቲ ሰራዊት ገለ ነገራት ስጉምትታት እንዳወሰደ ዝረአ ስራሕ ሰሪሑ ገይሩ ክእንፍት ወይ ክቕድም ዝኽእል እንድሕር ደኣ ፈቲኑ እንታይ እዮም ዝብልዎ? ሓንሳእ ንስኻትኩምስ እዚ ኢልኩም ኣለኹም፣ ንሕና ከዓ መጀመርያ ከነፅንዖ ይብሉ። ድሕሪኡ እቲ ንስኻ ዘፅናዕካዮ ንሳቶም ወይ ግዜ ይቐትልሉ ማለተይ ወታደራዊ ስራሕ ከዓ እንታይ ይመስለካ ኣብታ ሰዓታ ኣብታ ዘፅናዕካዮ ኢኻ ክትገብራ ዘለካ። እንድሕር ሓሊፋትካ ኤክስፓየር ዴታ ከምዛ ፀባ ድያ ወይ ጁስ ሕታም ካብ ከምዚ ግዜስ ኤክስፓየር እያ ምስ ተባህለት ድሓር እንድሕር ሰቲኻያ ንባዕልኻ ይትበል ትኾነካ። ከማያ ናይ ወታደራዊ ስራሕ ከዓ ሕጂ ከምኡ የርክቦ ማለት እዩ። ዝኾነ ይኹን ዓይነት ስጉምቲ ክትወስዱ እንድሕር ደሊኹም ፈፂሞም ኣየፍቅዱልካን፣ ፈፂሞም ማለት እዩ። መን እዩ ዘየፍቅድ? ሰራዊት ናይ ኢትዮጵያ ናይቲ ግንባር ዝነበሩ ሽዑኡ ሓለፍቲ ናይ ኢትዮጵያ። እዮም ዘየፍቅዱልካ። እዚኣ እያ። እንታይ ክትገብሩ ደኣ እሞ ተኣኪብኩም ኣለኹም? በቃ እሱ እንዲ ዘገርም፣ ክትቃለሱ ትኽእሉ ኢኹም ይብሉኻ፣ ግን ከዓ ንክትገብር መዓት ዕንቅፋታት ናይቲ ግንባር ሓለፍቲ ሕጂ እገለን እገለን ምባሉ ብዙሕ ኣየድልን ማለት ስለ ዝፈልጦ፣ መን ይሕተት እውን ስለ ዝፈልጡ ባዕላቶም፣ ኣይ እዚ እኳ ዝብል ዘሎ ኣሰፋውሲ ብዙሓት እዮም ከኣታቶም ዝፈልጡ፣ ዋላ ሕጂ ኣብ ናይ ትግራይ ኣመራርሓ ገለ ዘለዉ ሰባት ማለት እዩ፣ ዝፈልጡኒ ሰባት ኣሎ። ሕጂ ኣይ ንእገለን እገለን እኮ ከም ዝብልኒ ገሊኦም ንነብሶም ኣይ ንባዕሉ ንዓይ ክብል፣ ሕጂ እገለን እገለን ምባል ኣየድልን፣ ግን ዕንቅፋት ናቶም መወዳእታ ኣይነበሮም። ክትሰርሕ እንድሕር ደሊኻ ብጣዕሚ ብጣዕሚ ሽግራት ይመፅእ። ልዕሊ ኩሉ ነቲ ብእስራኤል ዝመፀ ክጋደል ኢሉ ናብ ፀለመ ወሲዶሞ፣ ናብ ፀለመ ማለት እዩ። ሕጂ የጠራጥርዎ፣ ዘጠራጠር ይገብሮ ነቲ ተጋዳላይ ኣብኡ ዝፀንሐን ነቲ ብእስራኤል ኣቢሉ ዝመፀን። ሕጂ እቲ ናይ እስራኤል እንታይ ነይሩ ከይረሳዕኩልካ፣ በሊሕ፣ ድልውነት ዘለዎ፣ ሓይሊ ኣለዎ፣ ትንፋስ ኣለዎ። እቲ ኣብኡ ዝፀንሐ ተጋዳላይ ከዓ በሊሕ እዩ፣ ህርኩት እዩ፣ እንታይ ሽሙ እዩ፣ ግን እቲ ከምዚ ውዑይ ወኒ ኣለዎ። እቲ ግን 4 3 ዓመት እንድሕር ፀኒሕካ ሲ ቁሩብ ስልችው ይብለካ እዩ። ከምኡታት ነገር ትሪኦ ኢኻ። ሕጂ እቲ ውዑይ ውዑይ ኢሉ ከምዚ ንግበር፣ ከምዚ ንግበር፣ ከምዚ ንግበር፣ ከምዚ ንግበር ክብል እንከሎ፣ እቲ ናይ ብእስራኤል ኣቢሉ ዝወረደ ዳርጋ ካድር እዩ ከዓ ማለት፣ በቃ ዘበለ ካድር ኢለካ ተዘይተመካሕኩስ፣ ፅቡቅ ገይሩ ኩነታት ናይ ዓድና ዝፈልጥ። ሕጂ ሓደ ናይ ዓድና ኩነታት ዋላ ክንዋጋእ ገለ እንድሕር ኮይናስ መጀመርያ ብዛዕባ ኤርትራ ኢና ክንፈልጥ ኣለና። ስፍሓታ ክንፈልጥ ኣለና፣ ዝርግሓ ክንፈልጥ ኣለና፣ ምስኣ ዝዳወባ ክንፈልጥ ኣለና፣ ባህርያት ናይ ህዝብና ክንፈልጥ ኣለና፣ ክላይመት ናይ ዓድና ክንፈልጥ ኣለና። ሓቀይ ምሽ? ሕጂ ነዚታት ተንቲኑ እዩ ዝፈልጦ። እቲኣቶም ኣብቲ ዝበልፀሎም እቲ ከዓ ተንቲኑ እዩ ዝፈልጦ። ንኣብነት እንታይ ከተተግብር እንድሕር ኢልካዮ፣ እቲ ብእስራኤል ዝወረደ ይነግረካ እዩ። ከምዚ ዝመሰለ ስርዓት ንዓድና ክንተኽለሉ ይግባእ እዩ ንህዝብና። ካብ ስደትን ሞትን ዘገላግለና ዋጋ ቃልሲ ክንከፍል ኣለና እዩ ዝብል። እቲ ከዓ በቃ ህግደፍ ፀላኢና እዩ፣ ፀላኢና። ሕጂ ኣብቲ ፀላኢ ዝብል ኢኻ ትሰማማዕ። ነዚ ኢልዎ ፖለቲካዊ ዓብላልነት ክርኢ እንከሎ ሓደ ሓደ ግዜ ነቶም መራሕቶም ይበልፅዎም። በቃ ምሽ ኣለካ፣ ነቶም ኣብኡ ዝፀንሑ መራሕቲ፣ ነቶም ወታደራውያን መራሕቲ ይኹኑ ነቶም ኣብኡ ዝፀንሑ ገለ ይበልፅዎም እዮም ብዓቕሚ። ሕጂ እንታይ ይኾኑ መስለካ? ስለ ዝበለፅዎም ጥራሕ ወይ ከዓ እቲ ሰራዊት ምፅእ ምስ በሎም ፅቡቅ ስለ ዝወሃሃዶም ይመውቕ እዩ። ሰራዊት እንድሕሪ በዚሑስ ምሽ ኣለካ ብጣዕሚ ብርታዕ ይስምዖ እዩ፣ ሓይሊ ይስምዖ እዩ። ሓቂ እዩ በቃ። ጋንታኻሲ ሓሙሽተ ሰብ ክትከውንን 20 ሰብ ክትከውንን በበይኑ እዩ። 20 ሰብ ክትከውን ከላ በቃ እምባ ተፍርስ እዩ ዝመስላ፣ ወኒ ኣለዋ፣ ገለ ኣለዋ፣ ገለ ኣለዋ። ሕጂ ከምዚ እዩ ዝስምዖ እቲ ሰራዊት። እቶም ኣመራርሓ ግን ብኣንፃሩ እዮም። ሕጂ ኣብኡ እዩ ነይሩ እቲ ሕልኽልኽ። ስለዚ እቲ መጀመርያ ዘይምንፋዕ ናትና ክኸውን እንከሎ፣ ንሳቶም ከዓ ዝሓሊ ኣካይዳ ዘድምዕ ሓይሊ ክሕግዙ ናይ ምልላይ ፀገም ነይርዎም፣ ወይ ከዓ ኮነ ኢሎም ይሕግዝዎ ነይርዎም። በቃ ምሽ ኣለካ፣ ሓደ ሓደ ግዜ እውን ኣብኡ ይወስደካ እዩ። 100 ፐርሰንት ክትከውን ኣይትኽእልን። ስቕ ኢልካ እዚ ቃል እዚ ኣይድርበይን፣ ግን በቃ ሕልኽላኻት እንተሎ ኮይኑ፣ ኣንታ ደንበር ፀርዮም ኣለዉ እዮም ንባዕሎም ዘየብል ኣይኮነን። ኣሰፋ ሓወይ፣ ሕጂ ብመገዲ ኢትዮጵያ ንስኻትኩም ኣብኡ ክትቃለሱ ኢልኩም ምስ ከድኩም፣ እቲ ንቃልሲ ዘድልየኩም ኣፅዋር ድዩ ገለ ድዩ ኩሉ ሂቦምኹም ድዮም? እወ፣ ኣብ ሰራዊት ሕድሪ እንከሎ እቲ ናይ ሰራዊት ሕድሪ ተዋሂቡ ዘይኮነ ከምቲ ዝንገረና ዝነበረ፣ እዚ ናታትኩም እዩ። በቃ ናይ ማለት ካብ ጀጋኑና ዝተረፈ፣ ካብ ስውኣትና ዝተረፈ፣ ካብ ጀብሃ ኣቢሉ ወይ እውን ካብ ህግደፍ እውን ምስ ብረቶም ዝኣተዉ እሞ ድሓር ዘበለ ከምኡታት እዩ። እንደገና እቲ ሰራዊት ዝማረኾ ገለ እዩ። ናይ ኢትዮጵያ ዘዕጠቐቶም ገለ ዝነበረ ይመስለኒ። ንኣብነት ኣነ ፈልጥ ነይረ፣ ሬድዮታት ርክብ ነይረን በብዓይነተን፣ ብሬናት፣ ደሽካ ገለ ገለ ነይሩ። ኩሉ ብይኑ ኣቢሉ፣ ብሰውራ ኣቢሉ፣ ብቃልሲ ኣቢሉ ዝመፀ እዩ። ምክንያቱ እቲ ዝፀንሐ እቲ ትካል ንባዕሉ ነዊሕ ዕድመ ዘለዎ፣ ነዊሕ ነዊሕ ናይ ገዳይም ተቃለስቲ፣ ናይ ገዳይም ተጋደልቲ ዕጥቂ እዩ። ምሽ ኣለካ፣ ዓበይቲ መራሕቲ ቅድሜናስ፣ ዓበይቲ መራሕቲ ዝመርሕዎ ዝነበሩ፣ በዓል ኣሕመድ ናስር ገለ ዝመርሕዎ ዝነበሩ እዩ እቲ ትካል ማለት እዩ። ሕጂ እቲ ዕጥቂ ከምዚ ብኢትዮጵያ እዮም ዝዓጠቕዎ ገለ ከምኡ ኣነ ተዘንቲለይ ኣይፈልጥን። ኢትዮጵያ ዘዕጠቐትና ኢሎምን ኣይፈልጡን ሰራዊት ሕድሪ። ሓንቲ ነገር ግን ክመፀካ፣ ናብ ሓድነት ኤርትራውያን ምስ ከድና ኣብኡ መዓት ዕንቅፋታት ምስ ኣጓነፈ፣ ኦይ እዚኦም በቃ ክገብሩ ዝደልዩ ኣይኮኑን፣ ፀገም ገይሮም ኣለዉ፣ ንሕና ዓወት ወይ ሞት ኢልና ንኸደሉ ናትና ውዳቤ ክህሉ ኣለዎ ኢልና ካብ ስምረት፣ ትንሳኤ ስምረት ኢሎም ዝወፁ ነይሮም። እንደገና ምንቅስቃስ ስምረት ገለ ኢሎም ዝወፁ ነይሮም ክልተ። ንሕና ካብ ናይ ሰራዊት ሕድሪ ዝወፃና ማለት እዩ። ካልኦት ከምኡ ኢሎም ናይ SPLA ይመስለኒ ዘለዎም ገለ ክፋላት እውን ነይሮም፣ ናይ EPM እውን ከምኡ ዝመስሉ ነይሮም ዘለዎ። ድሕሪኡ እቲ ናይ መደፍአ እውን ይቕረታ፣ ብጣዕሚ ይቕረታ ማለት እዩ። ብጣዕሚ ርሱን ዝኾነ ምንቅስቃስ ዝነበረት ናይ መደፍአ እውን ብድሕሪት ከምፅኦ ዘይግባእኒ ነገር ሓቂ ንሳቶም ዝነበርዎ ነይሩ። ሕጂ እዚ ምንቅስቃስ እዚ ናብ ሓድነት ኤርትራ ምስ ኣምፃናዮ እንታይ ጌርና ነይራ? ብብዝሒ ናብ ኤርትራ ንስራሕ ንኣቱ ስለ ዝነበርና ንሕና ፈንጢስና ኢና ንኣቱ ነርና። ማለተይ ካብ ክልቲኦም ኢኻ ሕጂ ትሕባእ። ውሽጢ ኤርትራ ከተፅንዕ ኣለካ፣ ፓምፍሌት ክዝርግሕ ኣለዎ። ንሕና ዘይዘርጋሕናሉ ሲ ብዘይቃል ዓለም በዓል ናቕፋ በዓል እዚ ማሂመት ቃሩራ ገለ እዩ ተሪፉና። ብፍላይ ኣብ ሰራዊት ሕድሪ ኣብ ሓድነት ኤርትራውያን ንፍትሕን ከለና ማለት እዩ። እምበር ብታሕቲ ክሳብ በዓል ቃጨሮ ካብ ሕለት ክትር ጀሚርካ በዓል ተበልድያ በዓል ተሰነይ ጎልጅ ኩሉ በዓል ኦም ሓጀር ኩሉ በፂሕና ኢና። በዚ ከዓ ብማእኸል ብፍላይ ሰራየን ኣከለ ጉዛይን ኣይተብሎ በቃ እንተወሓደስ ኣብ ወርሒ ሲ ሓንሳ ፓምፍሌት ናትና ርእዩ ኣሎ ማለት እዩ። ህዝቢ ዘለዓዕል ነቲ ሰራዊት ከዓ ሕጂ ይፈልጠና ነይሩ እዩ። ኣብዚ ግዜ እዚ ግን ስክፍታ ምስ ኮነና ናትና ዕጥቂ ማለተይ ዕጥቂ እቲ ሸጓጉጥ ዝተገዝአ ነይሩ፣ ክልተ ሰለስተ ሽጉጥ ዝተገዝአ ነይሩ። ብኡ ኣቢልና ኢና ሕጂ ንከይድ ደልና ነርና። ብኡ ኢና ሕጂ እተን ናይ መጀመርያ ንሕና ካበይ ኢኹም ዓጢቅኩም ዝበልካ ነቲ ናይ ሰራዊት ሕድሪ ገዲፈ ሕጂ እቲ ናይ ሓድነት ኤርትራውያን ክሪኦ ከለኹ ካብ ሓድነት ኤርትራውያን ንፍትሒ ዘዕጠቑና ዕጥቂ ነይሩ እዩ። እቲ ዕጥቂ ግን ዓብዪ ዕጥቂ ዘይኮነ ሰለስተ ሽጉጥ፣ ሰለስተ መራኸቢታት ሳተላይት ገለ በትን ብውሽጢ ኤርትራን ብትግራይን ኮንካ ድሕሪኡ ኣብ ውሽጥና ንዓና ዝመስሉ ሰባት ሰሪዑ ህግደፍ መሰእተወልና ንባዕሉ ክረኸበና ስለ ዘይከኣለ እንታይ ገይሩ መስለካ? ንወያነ ንስኻትኩም ዘይትፈልጥዎ ዕጥቂ እዚኣቶም ዓጢቖም ኣለዉ ኢሉ ኣትሒዙና፣ ኣትሒዝዎም ነቶም ብፆት ማለት እዩ። ኣነ ኣጋጣሚ ምዕራብ እየ ነይረ ሽዑ። እቶም ብፆት ተታሒዞም ምስ እቲ ዕጥቂ ተታሒዙ እቲ ሰለስተ ሸጓጉጥ ዝብለካ ዘለኹ እቲ ሳተላይት ስሪያል ሳተላይት እውን ተታሒዙ ገለመታት ወሲዶሞ እቶም ብፆትና ንዓመትን ገለን ተኣሲሮም ገለ ማለት እዩ። ብጣዕሚ ከቢድ ሽግር፣ ከቢድ ሽግር ዝሰገርናሉ 2019 ክሳብ 2020 እሞ ከዓ ህግደፍ ከም ድልየቱ ዝኣትወሉ ዝወፀሉ ዝነበረ እሞ ከዓ ካብ ኣባላት ናይ ግንባር ናይ ህግደፍ ኣበይ ይሓድሩ ኣበይ ይውዕሉ ብቐጥታ ንነግሮ ዝሕበሩ ኣካላት ፀጥታ ናይ ትግራይ ነይሮም። ኣብ ከምዚ ከምዚ ይብልኩም ኣለዉ እሞ ንሱ ኣይ ርኢናዮም እንዲና ግን ሕጂ ምስ ሻዕብያ ዝበትከና የለን። ሕጂ ኣብ 2020 2019 ባይዘወይ እቲ ኣነ ንሕና ከም ተቃለስቲ ንህዝቢ ኤርትራ ለውጢ ሰቲኽዎ ዝብሎ ሽዑ እዩ። 2019 20 ለውጢ ከነረጋግፀሉ ዝነበረና ግዜ እዩ። ምክንያቱ ከም ድሌትና ንዕንድረሉ ዝነበርና ዓድና ከም ፃዕዳ ኢድና ኩሉ መንፈስ ናይ ዓድና እቲ ዶብ ተኸፊትሉ ዝነበረ ሰዓታት ድዩ? ብራቮ፣ እወ እወ፣ ዶብ ዝተኸፈተሉ ክሳብ 2020 ወርሒ ነሓሰ ኣቢሉ ንገብሮ ዝነበርና ምንቅስቃስ ብጣዕሚ በቃ ንለውጢ ቅሩብ ወይ ድማ ንለውጢ ዝግባእ ግዜ እዩ ነይሩ። እቲ ዕድል ኣይተጠቀምናሉ ንሕና። ምክንያቱ ትግራዋይ ኮንካ ክትኣቱ ትኽእል ኢኻ። ስድርኡ ዝጠፍኦ ኤርትራዊ ኣብ ኢትዮጵያ ድዩ ኣብ ዓዲ ኣምሓራይ ዝነበርካ ስድራኻ ክትደሊ ናብ ኤርትራ ትኣቱ ዘለኻ ኮንካ ክትኣቱ ትኽእል ኢኻ። ገለ ሽዑ በቃ ክስራሕ ይኽእል ነይሩ እዩ። ዓዲ ተፈቲኑ ነይሩ እዩ ከዓ ፈቲንናዮ ነይርና ኢና። ብዝኾነ ካብቶም ዝሰገርናዮም እዮም እዚኣቶም፣ ካብቶም ዕድል ዘይገበርናዮም እዩ። ዕድል ናይ ምጥቃም ሽግር ከዓ ኣለና ኤርትራውያን። ንዘጋጠመ ዕድል ሲ ኣይንብሎን። ናብ ዕድል ነቶም ኣጋጣሚታት ናብ ዕድል ናይ ቃልሲ ናብ ዕድል ናይ ዓወት ናይ ምትርጓም ወይ ከዓ ናብ ዓወት ናይ ምቕያር ሽግር ግን ኣለና እዩ። እሱ እዩ ሕጂ ኮይና ሽዑ ንኩላትና ውሕጅ ዝወስድ መፅኡ ማለት እዩ። ተወዳዲሞም ኢሳያስን ኣያይ ድኻ ኢልካ ኢሳያስን ኣያኻን ሓመድ ገይሮምና ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ተጋዳላይ ኣሰፋው ኣስመሮም ካብ ኡጋንዳ እዩ ዘሎ። ኣሰፋው ሓወይ፣ ሕጂ ሲ ኣነ ንህግደፍ ስለ ዘይፈትዎ ክወድቀለይ ስለ ዝደሊ እንደገና ናብ ትግራይ ገይረ ኣትየ ክቃለሶ እየ ዝብለካ ሲ ካብ ተመክሮኻ ርኢኻ ኣጆኻ ኺድ ፅቡቕ እዩ ዶ ምበልካኒ ዋላ ኣየዋፃካን እዩ ዶ በል? ትድግፎ? ሕጂ ኣነ ከይደ ክቃለስ እየ ብኢትዮጵያ ገይረ ክኣቱ እየ ዝብለካ የዋፃኒ ዶ ኸውን? ቻነልካ ክትተክል ገለ ምናልባት ኦኬ ደሓን ናብቲ ቁም ነገር ክወስደካ ከም ተቃላሳይ ዝነግረካ ዘለኹ። እወ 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 እወ፣ እንታይ እየ ዝብለካ ዘለኹ መስለካ? እወ። ብመሰረቱ እዚኣ እታ ሓንቲ እታ ጌጋና እያ እዚኣ። ሕጂ ንሕና ብቐዳማይ እውን ኣብ ናይ ሄኖካ ዘቕረብኩ ሓሳብ ነይራትኒ። ብመሰረቱ እዚ ቃልሲ ብርጌድ ንሓመዱ ሕጂ እውን ናብ መሬት ወሪዱ ክጋደል ዝደሊ እንድሕር ደኣ ኮይኑ፣ ከምኡ መደባት እንድሕር ደኣ ሓንፂፁ ኣሎ ኮይኑ፣ ኩሉ መንፈሱ ድልውነቱ ናብ ኤርትራ ክኣቱ ከም ዘለዎ ገይሩ እዩ ክሓስብ ዘለዎ። ማለተይ መን እዩ ሓደ ዝረኣኽዎስ ግን ኣብ ተኣሽሙስ እንታይ ኢሉ ነይሩ መሲልካ? ሓደ ናይ ዲሞንስትሬሽን ባይ ዘ ወይ ናይ ኣየርላንድ እዩ። ናይ ኣየርላንድ ኣብ 1870 ወይ 80ታት ኣቢሉ ዝነበረ ሓደ ፖለቲከኛስ እንታይ እዩ ኢሉ ኣብ ገለ ጽሑፍቱ ዝረኣኾ መሲልካ? ንስኻስ ነቲ ቃልሲ ኣብ ከተዕውቶ ዝበጻሕካ፣ ኣብ ከተዕውቶ እትኽእል ደረጃ ክሳብ ዘየብጻሕካዮ እቲ ቃልሲ ኣይክዕወትን እዩ ይብል ማለት እዩ። ስለዚ እዚኣ ተድልየካ እያ መጀመርያ። ኣብታ ከተዕውታ ትኽእል ደረጃ ምስ በጻሕካ ናብ ኤርትራ ኢኻ ክትወርድ ዘለካ። እንደገና ከዓ ርእሰ ተኣማንነት፣ ርእሰ ምርኮሳ ናትካ ካባኻ ክኸውን ክኽእል ኣለዎ። ደገፍ ግን ኣይጽላእን እዩ፣ ሓገዝ ግን ኣይጽላእን እዩ። ሓገዝ ከዓ ሓገዝ እዩ። እቲ ዝሕግዘካ ዘሎስ ፈትዩ እዩ ዝሕግዘካ። ስለዚ እቲ ክትሕግዘካ ዝደሊ ዘሎ እንተዘይሓጊዙካ ኸ እዩ። ስለዚ ናብ ትግራይስ ሕራይ ውረድ፣ ማእከል ጌርካዮ ክትወርድ ዘለካ ግን ናትካ መስመር እዩ፣ ናትካ ውዳቤ እዩ፣ ናትካ ሓይሊ እዩ፣ ናትካ ብቕዓት እዩ ክኸውን ዘለዎ። እታ ሓንቲ ነገር ይርኤ ዋላ ሕጂ እውን ኣብዚ ኮይነ፣ ንሕና ምሽ ብጣዕሚ ዝተመሳሰለ ኢና ማለተይ፣ ብደንካልያ ዘሎ ህዝብና ምስ ጅቡቲ ዘሎ፣ ብወገን ትግራይ ዝዳወብ ህዝብና ምስ ትግራይ ዘሎ፣ ብወገን ሱዳን ዘሎ ህዝብና ከዓኒ ምስ ሱዳን ዘሎ ሕውነቱ፣ ልምዱ፣ ባህሉ፣ እንከላይ እምነቱ ብጣዕሚ ዝተራኸበ እዩ፣ ኢንቴግሬትድ ዝኾነ እዩ። ሓቀይ እንደ ኣብዚ ዝረኣኽዎ ሕጂ ናብ ምንታይ ነዚ ኣምፅኤልካ መስለካ? ኣብዚ ዝረኣኽዎ ኣነ ኣብቲ ጉዕዞ ናይ 8 ወርሒ ኣዴታት ናይ ትግራይ እናረኣናየን እንከለና፣ እናረኣናየን ብዓይንና እናረኣናየን ማለት እዩ፣ 15 ተጋደልቲ ፀኒሖም ኣብ ወርሒ 2 ወርሒ 30 40 ክኾኑ፣ ኣብ 4 ወርሒ 5 ወርሒ 100 200 ክኾኑ ኣርኤና ናይ ንሳተን በዚኣ ደኣ ኪዱ በዚኣ ደኣ እንዳበሉ እቲ ህዝቢ ከዕብዮም ርኢና ኢና። ስለዚ ህዝቢ ኤርትራ በዚ ኣይቀንእን ይመስለካ ወይ ድማ እዚ መንፈስ እዚ ኣይብሉን ይመስለና ኣሎ። ንዕኡ ኢና ማእከል ጌርና ኢና ክንከይድ ዘለና። ኣብዚኣ ክትህነፅ ዘለዋ ፖለቲካ ናይ ዓድና። ስለዚ ናብ ዓድና ኢና ክንወርድ ዘለና፣ ናብ ጎረቤት ኣይኮነን። እዋ ግን ናብ ዓድና ክንወርድ ተኮይናስ ብጎረቤት ጌርካ ኢኻ ትብለን ዘለኻ እሞ ሕጂ ሲ ኣማኽረኒ እየ ዝብለካ ዘለኹ እኮ። ኣነ ንስኻን ስለ ንፋትሖ ሕጂ ሲ ለውጢ ንኸምፅእ ንኽቃለስ ንስርዓት ህግደፍ ንኸፅድፍ ሲ ንትግራይ ገፀይ ክኸይድ ሓስብ ኣለኹ ተዝብለካስ ቤላ ሸኾርተቲኑ ኺድ ዶ ምበልካኒ? ስለ ትፈትወኒ እየ ዝብለካ ዘለኹ። ዋይ እዚኣስ ኣይትሰልጠካን እያ፣ ካብ ተመክሮ ክነግረካ ትትረፍካ እንታይ ምበልካኒ እየ ኢለካ። ግደፎ እቲ ስቶሪ ሕጂ። በቃ እንታይ ክብለካ ዘሎ መስለካ ኣነ እሞ ናብ ትግራይ ወሪድካ ብትግራይ ኣቢልካ ኣብ ኤርትራ ቃልሲ ንምክያድ ውረድ። ማእከል ክትገብሮ ዘለካ ግን ናትካ ውዳበ እዩ፣ ናትካ ሕቆ፣ ናትካ ድሕሪት እዩ። እቲ ብድሕሪት ገዲፍካዮ ዘለካ እውን ሕቆኻ ከም ዝኾነ ብዝግባእ ኣረጋጊፅካ ውረድ። ብዝግባእ ማለት እዩ። ከምዚ ንሕና ንዓና ዘጓንፈና ከየጓንፈካ። መቸም ጥልጢል እንዳበልካ በይንኻ ኣይትወርድን። መስመር ኣለካ፣ ሓሳብ ኣለካ፣ ኣተሓሳስባ ኣለካ፣ ከተዕውቶ እትደሊ ዕላማ ኣለካ፣ ነቲ ዕላማኻ እትተግብረሉ ስልቲ ኣለካ። ስለዚ ነዚአን ኩለን እዚአን ኣሚኑ ውፍር ድሓን እቶ ዝብለካን ምሳኻ ዝወርድን ኣሎ። ንሱ ንዕኡ ኢኻ ክትኣምን ዘለካ። ብዝያዳ ከዓ ነቲ ኣብ ውሽጢ ኤርትራ ዘሎ ህዝብኻ ኢኻ ክትኣምን ዘለካ። ንዕኡ ባይታ መጀመርያ ኣብ ከተብፅሖ ትኽእል ውረድ። ንሱ ድልው እዩ ምስ በልካዮ፣ ሕቆይ ብድሕረይ ዝተርፍ ድልው እዩ። ኣብ ኤርትራ ዘሎ ከዓ ክደጋገፈኒ ድልው እዩ ምስ በልካስ ውረድ። ነዚኣ ከመይ ጌርካ ተዳልዋ? ስርሓያ ካብ ሕጂ። ሕጂ ተኣማሚንካ ስርሓያ። ምስ ብፆትካ ክትገብሮ ዘለካን ምስ ትግራይ ክትገብሮ ዘለካን ሕጂ ስርሓያ። ሰሪሕካያ ውረድ። እዚኣ እየ ዝብለካ ኣነ። ከይሰራሕካዮ እንተወሪድካ ግን ከምዛ ናተይ ክትረኽበካ እያ። ኣሰፋ ሓወይ፣ ሕጂ ንስኻ ናይ ብሓቂ ተባዕ ስጉምቲ ወሲድካ፣ ኩሉ ናብራኻ፣ ላይፍካ ሰሪሕካ፣ ተደሊኻ ካናዳ፣ ዋላ ተደሊኻ ኣሜሪካ፣ ዋላ ኤሮጳ ክትከይድ ትኽእል ኔርካ ኢኻ፣ ተትደልዮ ኔርካ። እዚ ኩሉ ጠንጢንካ ግን ምእንቲ ሓርነት ነቲ ህዝቢ ኤርትራ ኢልካ፣ ንጽቡቕ ትምኒት ንሃገርካ ስቲል ከገልግል ኢልካ ንሜዳ ወሪድካ፣ ክሳብ ሕጂ ከኣ ትሪኦ ኣለኻ። The end of the day ከማን ንኤርትራ ጥራሕ ዘይኮነስ ምስ ትግራይ ኮንካ ኻ፣ ምስቶም ሰራዊት ናይ ትግራይ፣ ምስ ዘጓነፈ ኣንጻር ሰራዊት ኣብን ኢሳያስን ተቓሊስካ ማለት እዩ። ኣብ ሰዓት እዚ እውን ጽቡቕ ኣይረኸብካን፣ ማህረምቲ ኣጋጢሙካ፣ ክንደይ ሕማቕ ኣሕሊፍካ ብሓጺሩ። የጣዕሰካ ዶ ዋላ ካልኣይ ምደገምካ? ያ፣ ከምዚ ሓቂ ዘረባ ንቓል ዓለም ገለ ኣይኮነን። እወ። ሕጂ ግልፂ ክነግረካ፣ ከምቲ ናይ ቅድሚ ዓሚ እቲ ቅድሚኡ ዝነበርክዎ ጎዩ ዝኸይድ ብቕዓት ኣካላት ሕጂ የብለይ። ምክንያቱ እቲ ናይ ሕቆ ማህረምቲ ኣሎ ብዝያዳ፣ እንደገና እቲ ናይ ፍረ ነብሲ ማህረምቲ እውን ሓንሳእ ዘይንቡር ነገር ይርእየሉ እየ። ሓንሳእ ድሓን ኖርማል ይኸውን እዩ። ከመይ ከም ዝኾነ እንድዒ ገና ከማኽረሉ እየ ዶክተር። ኣብዚ ድሓን ለውጢ ርእየ ነይረ፣ ግን ከምኡታት ነገር ኣሎ። ሕጂ ከምዚ ክገብር እየ፣ ከምቲ ዝነበርኮስ ክገብር እየ ኢለ ገለ ክግበር ከም ዘለዎ ግን ይኣምን እየ። ሕጂ ዘይሕስወካ ግን እንታይ ኣመስለካ? ክሕግዝ ይኽእል እየ፣ ክደጋገፍ ይኽእል እየ። ከምቲ ዝጎዮ፣ ዝኸዶ፣ በቃ ዝፍንጥሖ ገለ ዝነበርኩ፣ ዝጓዓዞ ዝነበርኩ ገለ ግን ቁሩብ ይፅገም እዩ። ንዓኣ እንተኮይንካ ትብለኒ ዘለኻ ማለት እዩ። ካልእ እቲ ዘጋነፈ ኣብ ቃልሲ ዘጓንፍ እዩ ኢለ ብፍላይ ሕጂ ይኣምነሉ እየ። ብፍላይ ሕጂ ማለት እዩ። ብፍላይ ሕጂ ምስ ተረጋግእኩ ገለ ኣይ ኣብ ቃልሲ ዘጓንፍ እዩ ኣጓኒፍኒ ይብል። ኣብ ርእሲ ቃልሲ ዘጓንፍ እዩ ኣጓኒፍኒ ምባለይ ከዓነ በቃ ንሰባት ኣይኮንኩን ማእከል ገይረ ዝሪኦ። ነቲ ተግባር እየ ማለት እዩ። ሕጂ ሰባት ኣይኮንኩን ኣቐምጥ ኣቐምጥ ገለ ዘብል፣ እቲ ተግባር ይኹንኖ። እቶም ሰባት ግን ብዝተፈላለየ ዕላማ ገይሮሞ ኣለዉ። ወይ ልኡኻት ፀላኢ ኮይኖም ገይሮሞ ኣለዉ፣ ወይ ተታሊሎም ገይሮሞ ኣለዉ። ግድን ግን ፀላኢ ኣለዎ። ሕጂ ባዕላቶም ፀላኢ እንድሕር ኮይኖም ብኢደ ዙር ናይ ፀላኢ መጋበርያ ዝኾኑ እዮም ማለት እዩ። ፀላእስ ብክልተ ነገር ከጥቅዓካ ስለ ዝኽእል፣ ሓደ መሲልዎም ንሰባት መሲልዎም ከም ዘጥቅዑካ ይገብረልካ። ካልኣይ ከዓ ወዲቡ ኣእሚኑ ከምዚኣ ጌርኩም ዕንቅፍቲ ግበርዎ፣ እዚኣ ተልእኾኹም እያ ተባሂሎም ክገብርዎ ይኽእሉ። እዚኣ እያ ሕጂ እታ ንዓይ ዘጓነፈትኒ፣ ኣብ ቃልሲ ተጓንፍ እያ ኢለ ይርኢ። ስለ ዝተጋደልኩ ግን ቅንጣብ ትኹን ጣዕሳ የብለይን። ብጣዕሚ ብዙሕ ነገር ግን ከም ዝኸሰርኩ ይፈልጥ እየ። ብጣዕሚ ብዙሕ ነገር ከም ዝኸሰርኩ ይፈልጥ እየ። ብጣዕሚ ብዙሕ ነገር። ተረዲእኒ። ኣሰፋው ሓወይ፣ ሕጂ እስኻ ከም ኤርትራዊ ተጋዳላይ ኣብ መሬት ኢትዮጵያ ኮይንካ ምስ ሓውኻ፣ ህዝብኻ፣ ደምካ፣ ናትካ ኤርትራዊ ክትታኮስ ከለኻ መፂኡ ክጋጠመካ ከሎ ከመይ እቲ ስምዒት? እንታይ ኮን ትሓስብ ትኸውን? ከመይ ይረኣየካ ነይሩ? እስከ ንገረኒ። ያ። ሓውኻ እዩ ዝመፀካ ዘሎ፣ ኖ? ናትካ እዩ። መሪር እዩ። ብእውነት ክነግረካ መሪር እዩ። ዕላማ ግን በቃ ከቢድ እዩ። ልዕሊ ኩሉ ነገር ግን ዕላማ ከቢድ እዩ። ምክንያቱ እቲ ዝመፀካ ዘሎ ኣብ ጭቆናን ምረትን ንክትነብር እዩ ዝመፀካ ዘሎ። እዎ፣ መብዛሕትኡ እውን ተገዲዱ ናብቲ ገድሊ ከም ዝኣተወ ኢና ንፈልጥ። ኦኬ። ብጣዕሚ እወ፣ that's why መሪር ኢለካ። እሱ ስለ ዝኾነ እየ መሪር ኢለካ። መሪር እዩ በቃ። ብጣዕሚ መሪር እዩ። ብጣዕሚ መሪር ዝገብሮ ኣብ ውሽጢ እቲ ናብቲ ሓዊ ዝኣቱ ዘሎ ወረ ዳርጋ ኩሉ በሎ ማለት እዩ። ዳርጋ ኩሉ በሎ ተገዲዱ፣ ዋላ እቲ ተጋዳላይ ዋላ እቲ ኣገልግሎት ኩሉ እየ ዝብለካ ዘለኹ። ተገዲዱ እዩ ዝኣቱ ዘሎ። ውግእ ምስ ኣተኻዮ ግን ደንቆሮ እዩ ዝገብረካ። ዮናታን ሓወይ ክነግረካ ማለት እዩ፣ ሸኩርተቲኖ ጠቒሊልካ ማለት እዩ። ውግእ ምስ ኣተኻ ግዜ እቲ ምፍራሕ ኣሎ ዘይምፍራሕ ኣሎ ገለምታት ገለ እሱ እሞ ንግደፎ፣ ኩሉ ሰብ ይፈርህ እሱ ደሓነይ። ኣነ ከም ዝፈልጦ እየ ዘለኹ። በቃ ሳላ ሕማቅ ዕድለይ ከዓ ውግእ እፈልጥ ማለት ተዋጊአ እፈልጥ እየ። ሕማቅ ዕድለይ ኮይኑስ ፈልጦ እየ ውግእ ማለት እዩ። ሕጂ እንታይ እዩ እቲ ዝመፀካ ዘሎስ፣ ዋላ እቲ ዓብዩ ዋላ እቲ ተጋዳላይ ዋላ እቲ ተኣሽሙ ፈትዩ ኣይኮነን ዝመፅእ ዘሎ፣ ተገዲዱ እዩ ዝመፅእ ዘሎ። ግን ንሱ ኣብ ጭቆና ንክትነብር ብዘገድድ ኣፈሙዝ እዩ ዝመፀካ ዘሎ። ንስኻ ከዓ ሓንሳብን ንሓዋሩን ባይ በዚኣስ ኣይነብረላን እየ ትብል ኣለኻ። ኣብኡ እዩ እቲ ግጭት ዝፍጠር ዘሎ። እቲ ትትኩሶ ዘለኻ ሕጂ ንሓደ ከምዚ ንስኻ ዘይበሰልካዮ ዝሃርም ዘሎ ኮፍ ኣቢልካ ምስ ኣዛረብካዮ ውኣ እወ ዝብል ማለት እዩ። ሓንቲ ናይ ብሓቂ ዕላል ክነግረካ እየ፣ ናይ ብሓቂ ማለት እዩ። ኣብ ታሕሳስ 27 ብፈረንጂ ማለት እዩ። 27 ካብ 25 ክሳብ 27 ኣቢሉስ ኣብዚ ኣርጎሎ ኣርጎሎ ዝበሃል ንወገን ኢሮብ ዘብል ሓንቲ ናይ እንዳ 27 ናይ ሓንቲ ራብዓይ ብርጌድ ትበሃል ብዝመፀትላ። ኣየናይ ዓመተ ምህረት እዩ ነይሩ እዚ ሕጂ? መወዳእታ 2020። ሰለስተ ኣርባዕተ መዓልቲ ተሪፍዎ ኣሎ ን2020። ሕጂ ብኣኣ ትመፅእ እሞ እቲ ሰራዊት ናይ ግሎመኸዳን ከምኡ ብፍላይ ከዓ እቲ ሰራዊት ናይ ኢሮብ ዝነበረ ብጣዕሚ ጀጋኑ እዮም። ሱቕ ኢሎም ብረት ኣልዕል ኣልዕል ኣቢሎም ተጋዲሎም እምበር ኦልሞስት እውን ከምዚ ተኣሽሙ ይነበሩን። ከምዚ ተጋደልቲ ምስ ወያነ ዝነበሩ ገለ ኣይኮኑን። ኣብ ነጋዶ ኣብ ባጃጅ ምዝዋር ገለ ዝነበሮም ተኣኻኺቦም ኣብኡ ኮይኖም መቸም ሰራዊት ኮይኖም። ሕጂ ኣብኣታቶም ሰብኣይ ነይሩ ሽሙ ዝረሳዕክዎ፣ ግን ወዲ ክሩር እዩ። ኣኽሩር ኣብዚ ከባቢ ሰገነይቲ ገለ እዩ ከምቲ ዝበሉ። ንሕና ከነርክቦ ኢልና ምስ ሰለስተ ሰባት ኮይና ንኸይድ እሞ እቲ ሰብኣይ ኣጋጣሚ ከይዱ ሰዲዶሞ ፀኒሖም ማሪኾሞስ ሳልሳይ ርእሱ ማሪኾሞስ ሰዲዶሞ። ኪድ በቃ ኪድ እንታይ ኢሎም፣ ምክንያቱ ሽዑ ምሩኽ ክሕዙ ይኽእሉ ይነበሩን ገለ፣ ግን በቃ ኪድ ከምኡ ይትግበሩ፣ ከድኩም ከዓ ንሰራዊትኩም ንሕና ምሳኻትኩም ክንዋጋእ ድልየት የብልናን፣ በጃኻትኩም ምስ ሰራዊት ብልፅግና ድዩ ምስ ኣብይ ዘለና ነገራት ክንውድእ ንስኻ በቃ ኤርትራውያን ሲ ኢድኩምን እግርኹምን ኣክቡልና፣ ነቶም ኣሕዋትኩም እውን ኣብ ዘየድልየኩም ውግእ ኣይትእተው ኢሎም እዮም ሰቢኾም ሰዲዶሞም። ብጣዕሚ ለባማት ዝኾኑ ዕብይ ዕብይ ዝበሉ ማልሻ ናይ ወያነ ነይሮም ማለት እዩ ሽዑ ተጋሩ ማልሻ። እዚ ሰብኣይ እንታይ እዩ ኢሉ ኣመዝጊቡ ኣብኡ ከይዱ መስለካ? ኣነ ሰለስተ ደቀይ ድዩ ኣርባዕተ ደቀይ በዚ ገይሮም ከይዶም፣ ወዲ ሓወይ በዚ ገይሩ ከይዱ፣ ብዛዕባ ህዝቢ ትግራይ ፅቡቕ ነገር ይብለኒ፣ ሕጂ እውን ናብ ዓዲ ክድውሉ ከለዉ ከምዚ ኣይትግበሩ ኢሎም ነጊሮምና እዮም፣ ግን ከዓ ተገዲድና ኢና መፂና ኢሎም። እዚ እዩ እቲ ናብኡ ዝመፀ ናብ ትግራይ ዝመፀ ኤርትራዊ በዓል ብረትሲ እዚ እዩ ክብለካ ኢለ ብጭቡጥ። በቃ ወዲቑ እንተዝኸውን ነይሩ እዚ ሰብኣይ እዚ እዚ እዩ ዘብል። ካልኣይታ ናይ ኣርጎሎ ዝበልኩኻ ከባቢ ደውሃን ኣብኣ ዝተማረኸት ጓል ከዓ ነይራ። እምቢ ከይድን እያ ኢላቶም። ኪዲ ንቲ ጓለይ ኪዲ ናብ ኣሃዱኹ ተመለሲ ኢሎማ። እምቢ ከይድን እያ ኢላቶም። ኢሂ እንተበልዋስ መሊሶም ናብዚ ውግእ ከእትዉኒ እዮም ምሳኻትኩም ይሕሸን እሞ ንሕና በቃ መሬት ተኸቢብና ኸላስ ዓቕልና ፀይቡና ኣሎ። እንተኽኢልኪ ከይድኪ ኣብኡ ሓደ ክልተ ሰብ እንተበልኪ መሊቁ ድዩ ሃዲምኪ ድዩ ንዓዲ ክትምለስሉ ገሊኦም ከዓ ለኪምኪ ኪዲ ተባሂላ ተሰዲዳ። እንታይ ገይራ ከይዳ ትኸውን ኣይንፈልጥን፣ ግን ቀምሽ ናይተን ደቂ ኢሮብ ክዳን ከዲነን ገለ ገይረን ሲቪል ኣምሲለን ከይዳ። ሕጂ በዓል እዚኣ እየን እውን ተነዋልድ እውን ዝወፃ ናብኡ። ስለዚ ምስ እዚኣቶም ዲና ንዋጋእ ዘለና ወይስ ምስቲ ስነ ሓሳብ ናይቲ ስርዓት? ነቲ ስነ ሓሳብ ናይቲ ስርዓት ኢና ኣፎሙዝ ኣውፂእናሉ ዘለና እምበር እቶም ሰባት እሞ ሓወይ ሓውኻ፣ ኣኮይ ኣኮኻ፣ ሓወቦይ ሓወቦኻ፣ በቃ ቤተሰብ ኢና፣ ኣሕዋት ኢና። ከቢድ እዩ፣ ከቢድ እዩ ከዓ ናብኡ ክትዋጋእ ከለካ ዝስማዓካ ስምዒት ብጣዕሚ እዩ ከቢድ። በቃ ምሽ ኣለካ ክሃርመካ ከሎ እውን ይስማዓካ እዩ፣ ሰባትካ ከትርፈልካ ከሎ እውን ይስማዓካ እዩ፣ ኣብዘይ ዓዱ ከምኡ ኢሉ ክተርፍ ከሎ እውን ይስማዓካ እዩ፣ ብጣዕሚ እዩ ዝስማዓካ። ሓደ ግዜ እውን ኣብ ሚኒባስ ከምኡ ገይሮም ብዲባኻ ዝሃረምዋ ዝተቃፀለት ገለ ዝረኣኽዋ ነይራ። ኣርባዕተ ሓሙሽተ ሰባት በቃ ሓሲብና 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 ኣብ መጨረሻ ምውዳእ ስኢንና ደኺምና በኺናሎም ኢና ከይድና። እዚ እውን ኣሎ።